ህዝቢ ኣይኮነንሲ፣ እቶም ኣብቲ ከባቢ ዝነበሩ እንስሳታት ከይተረፈ ሓጎሶም ዝገልጹሉ መዓልቲ እዩ። መረብ ንባዕላሲ፣ ተጸሚቑ ዝነበረ ስዋ ካልእ ሽሻይሲ፣ እቲ ሽሻይ ወይ እቲ ጎይሶ ስዋ ብቑላ ኣይኮነን ጥዒሙ ዘሎ። እታ ንነዊሕ ተፈልያትኩም ዝነበረት ዛራ መረብ ካብ ማያ ስለ ዝተቐድሐ እዩ ብሓባር ቀደም ንሰትያ ነርና፣ ብሓንሳብ ስለ ንሰቲ ዘለና እዩ መቂሩ። ገለ ኢለ ክሳብ ከዕልል ሓሲበ ማለት እዩ። ሕጂ ኣብ ሰባት ኣይኮነንስ ኣብ እንስሳታት ከይተረፈ ሓጎስ ርእየ ማለት እዩ። ብፍሉይ ዝዝክሮ ወይ ዘይርስዓኒ ዝበልክዎ ከኣ እዚ ኣጋጣሚታት እዚ እዩ። ጽምዶ ሰላም፣ ጽምዶ ሰላም፣ ከይፈላለየ ሰብ ከይዛነ፣ ሰላም ምስ ኮነ። ጽምዶ ሰላም ብዓይኒ እኳ ርእየ። ሃንደበት ናይ ምውጋስን ናይ ምድናቕን ፍሉይ ተውህቦ ኣለካ። እስከ ነዛ ዘለናያ ኸ ገለ እስከ በለና። ኣብ ናይ ሓጎስ ኣጋጣሚ ኮይና ሓደ ስድራ፣ ኩልና ኣብ ዘይተርፍ እንኮ ብሓበራ፣ ሓደ ከየትረፍካ ንኹልና ኣውራ፣ ሳሙኤል ግርማይ ይሰኣለና ብድምቀት ካሜራ። ኣብ ሰሓቕ ዋዛ፣ ኣብ ስራሕ በዓል ዓቕሚ፣ ኣብ ቁም ነገር ዝውዕል ዘይሕሱ ዘይሓሚ፣ ኣብ ጽባቐ ስራሕ ልዕሊ መዓር ጠስሚ፣ ስምካ ተጸዊዑ ተባሂልካ ሳሚ። እንትርፎ ዝናኣድ የብልካን ዝሕመይ፣ ኣብ ብዙሓት ስራሕ ኮይንካ ከም ዓለመይ፣ እዚኣ መዘከርታ ክገልጸካ ብዓቕመይ። ብጣዕሚ ጽቡቕ። ካብ ስነ ጥበብ ከ እንታይ ረቢሐ ትብል ወልደይ ሓወይ? እወ፣ ካብ ስነ ጥበብ ዝያዳ ረቢሐ እየ ዝብሎ፣ እቲ ዲፕሎማሲ ምስ ብዙሓት ሰባት ብፍልጠት ዝዓብዩኒ፣ ካብ ቀደም ክሳብ ሕጂ መምሃራን ኢለ ዝጽውዖም ኩሎም ኣብ ስነ ጥበብ፣ ኣብ ኣርት ዝነጥፉ ሞያውያን ከላልየኒ ክኢሉ። ከምቲ ዝበልናዮ፣ ኣብ መርዓ፣ ኣብ ህድሞና እውን ናይት ነዊሕ ዓመት ሰሪሐ። ህድሞና ኣጋጣሚ ማዕረ ማዕረ እቲ ናይ መርዓታት ኣብ ናይ ስነ ጥበብ ዓቕመይ ኣብ ህዝቢ ብዙሕ ዘፍለጠትኒ።